ኣርእስተ ዜና። ቤት ምኽሪ ሚኒስትራት ኣብ መበል 27 ስሩዕ ኣኼብኡ ውሳነታት ኣሕሊፉ። ንኢትዮጵያ ዝምጥን ሓይሊ ሜካናይዝድ ይህነጽ ኣሎ ክብሉ ፊልድ ማርሻል ብርሃኑ ጁላ ገሊጾም። ካብ ወጻኢ፣ ቀዳማይ ሚኒስትር እስራኤል ኲናት ቃዛ ምስ ተዛዘመ ብዛዕባ ዝፍጸሙ ተግባራት ዕላዊ ገይሩ። ኣብ ዝተፈላለዩ ኩርናዓት ዓለም ኮንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ከመይ ጸኒሕኩም? ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ቤት ምኽሪ ሚኒስትራት ኣብ መበል 27 ስሩዕ ኣኼብኡ ውሳነታት ኣሕሊፉ። ቤት ምኽሪ ሚኒስትራት ሎሚ ኣብ ዘካየዶ መበል 27 ስሩዕ ኣኼብኡ ኣብ ዝተፈላለዩ ዛዕባታት ድሕሪ ምዝታይ ውሳነታት ኣሕሊፉ። እቲ ቤት ምኽሪ ኣቐዲሙ ዝዘተየ ኣብ ረቂቕ ደንቢ ልምዓት ደኒ ሓለዋን ኣጠቓቕማን እንትኸውን፣ ኢትዮጵያ ዘለዋ ሃብቲ ኣግራብ ብኣግባቡ ንምልማዕ፣ ንምሕላውን ብዘላቕነት ንምጥቃምን፣ ንጸቕጢ ከባቢ ኣየር ዘይብዳህ ቁጠባ ንምፍጣር፣ ከምኡውን እኩብ ካርበን ናብ ዓለም ለኻዊ ስርዓት ዕድጊት ንምእታው ዘኽእል ረቂቕ ተዳልዩ ናብ ቤት ምኽሪ ሚኒስትራት ቀሪቡ። እቲ ቤት ምኽሪ ኣብቲ ረቂቕ ብሰፊሑ ድሕሪ ምዝታዩ ቀረባት ብምውሳኽ ብነጋሪት ጋዜጣ ተሓቲሙ ካብ ዝወፀሉ ዕለት ጀሚሩ ኣብ ስራሕ ንክውዕል ብምሉእ ድምፂ ኣፅዲቑ። ቤት ምኽሪ ሚኒስትራት ሎሚ ኣብ ዘካየዶ ኣኼብኡ ኣብ ቅድም ክብል ዝተገለጸ ሓዊሱ ኣብ ልዕሊ ትሽዓተ ዝተፈላለዩ ዛዕባታት ብምዝታይ ውሳነታት ኣሕሊፉ። ካብዚ ብተወሳኺ ቤት ምኽሪ ሚኒስትራት ሎሚ ኣብ ዝነበሮ ኣኼባ ነበር ሚኒስትር ጥዕና ዶክተር ሊያ ታደሰ ብምስናይ ናብ ካቢኔኡ ንዝተሓወሱ ሓደሽቲ ሚኒስትራት ኣቀባብላ ገይሩ። ንምቅላል ጸቕጢ ናብራ ነበርቲ ዝውዕል ልዕሊ 12.7 ቢልዮን ብር በጀት ድጎማ ተመዲቡ ይስራሕ ምህላው ከንቲባ ኣዳነች ኣቤቤ ገሊጸን። ትሑት ኣታዊ ዘለዎም ነበርቲ ከተማ ጸቕጢ ናብራ ንምቅላል ካብ ካዝና መንግስቲ ልዕሊ 12.78 ቢልዮን ብር በጀት ድጎማ ተመዲቡ ይስራሕ ምህላው ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ቤት ምኽሪ ከተማ ኣዲስ ኣበባ ሳልሳይ ዓመት ዘበን ስራሕ ካልኣይ ስሩዕ ጉባኤኡ ኣብ መእከቢ ኣዳራሽ ዝኽሪ ዓወት ዓድዋ ምስላጥ ጀሚሩ። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ጸብጻብ ኣፈጻጽማ ትልሚ ሽዱሽተ ኣዋርሕ መፋርቕ ዓመተ 2016 ዓመተ ምህረት ነቲ ቤት ምኽሪ ኣቕሪበን። ከንቲባ ኣዳነች ኣቤቤ ኣብ መብርሂአን ናህሪ ናብራ ንምቅላል ኣብ ዝሓለፉ ሽዱሽተ ኣዋርሕ ቀረብ ምህርቲ ኣብ ምምሕያሽ፣ ብቴክኖሎጂ ዝተሓገዘ ስርዓት ንግዲ ኣብ ምዝማንን ስራሕቲ ክትትልን ቁጽጽርን ንምጥንኻር ብትኹረት ይስራሕ ምህላው ገሊጸን። ብተወሳኺ ትሑት ኣታዊ ዘለዎም ነበርቲ እታ ከተማ ጸቕጢ ናህሪ ንምቅላል ካብ ካዝና መንግስቲ ልዕሊ 12.78 ቢልዮን ብር በጀት ድጎማ በጂቱ ኣብ ምስራሕ ከም ዝርከብ ገሊጸን። እዚ በጀት ድጎማ ኣብ ዝሓለፈ በጀት ዓመት ካብ ዝነበረ 8 ቢልዮን ብር እንትነጻጸር ልዕሊ 4 ቢልዮን ብር ወሰኽ ብምግባር እቲ ከተማ ምምሕዳር ጸቕጢ ናብራ ነበርቱ ብምርዳእ ውግንና ህዝብን ነቲ ጸገም ንምቅላልን ዘለዎ ተበግሶ ዘመላኽት እዩ ኢለን። እቲ ድጎማ ብቐንዱ ኣብ ምገባ ተምሃሮ፣ ናውቲ ትምህርቲ ኣብ ምምላእ፣ ኣብ መድሕን ጥዕና፣ ኣብ መጓዓዝያ፣ ኣብ ቀረብ ምህርትን ካልኦትን ተግባራት ዝወዓለ ምዃኑ ምግላጸን ካብ ቤት ጽሕፈት ከንቲባ ዝረኸብናዮ ሓበሬታ ኣረዲኡ ኣሎ። ንኢትዮጵያ ዝምጥን ሓይሊ ሜካናይዝድ ይህነጽ ኣሎ ክብሉ ፊልድ ማርሻል ብርሃኑ ጁላ ገሊጾም። ንኢትዮጵያ ዝምጥን ሓይሊ ሜካናይዝድ ይህነጽ ኣሎ ክብሉ ላዕለዋይ ኢታማጆር ሹም ሰራዊት ምክልኻል ፌደራል ፊልድ ማርሻል ብርሃኑ ጁላ ገሊጾም። ብቕዓት ኣፈጻጽማ ግዳጅ ሜካናይዝድ ክብ ንምባል ኣብ ዝተሰናደአ መጽናዕቲ ጠመተ ዝገበረ ዘተ ጀነራል መኮንናትን ካብ ኩሎም ክፍልታት ሜካናይዝድን ዝተውጻጽኡ ኣመራርሓን ዝተረኸብሉ ኣብ ኣዋሽ 40 ውግእ ቴክኒክ ተሳሊጡ። ኣብቲ መድረኽ ዝተረኸቡ ፊልድ ማርሻል ብርሃኑ ጁላ ሓይሊ ሜካናይዝድ ባዕሉ ክኢሉን ምስ ኣጋር ሰራዊት ብምዃንን ብዙሓት ግቡኣት ከም ዝፈጸመ ተዛሪቦም። ኣብ ቀጻሊ ንዝህሉ ግዳጅን ጽባሕ ተሓሳቢ ዝገበረን ሜካናይዝድ ይህነጽ ከም ዘሎ ገሊጾም። ዩኒቨርሲቲ ዋቻሞ ዘሰልጠኖም ተምሃሮ ኣመሪቑ። ዩኒቨርሲቲ ዋቻሞ ዘሰልጠኖም 2447 ተምሃሮኡ ኣመሪቑ። ኣብ ስነ ስርዓት ምረቓ ኣባላት ሴኔት እቲ ዩኒቨርሲቲ፣ ኣካቢ ቦርድ ዩኒቨርሲቲ ዋቻሞ ዶክተር ብርሃኑ ሌንጂሶ፣ ወለድን ጻውዒት ዝተገብረሎም ኣጋይሽን ተረኺቦም። ንመበል 11 ግዜ ኣብ ዝካየድ ዘሎ ስነ ስርዓት ምረቓ ብስሩዕን ተኸታተልትን ትምህርቲ 2306፣ ብካልኣይ ዲግሪ ድማ 141 ተምሃሮ ኣመሪቑ። ካብ መንጎ እቶም ተመረቕቲ እቶም 43 ዶካትር ሕክምና እንትኾኑ፣ 272 መምህርነት ዝሰልጠኑ እዮም ተባሂሉ ኣሎ። ብሄራዊ ኤጀንሲ ቤተ መዛግብትን ቤተ መጻሕፍትን ኢትዮጵያ ብልዕሊ 700 ሚልዮን ብር ዘህነጾ ህንጻ ኣመሪቑ። ብሄራዊ ኤጀንሲ ቤተ መዛግብትን ቤተ መጻሕፍትን ኢትዮጵያ ብልዕሊ 700 ሚልዮን ብር ወጻኢ ዘህነጾ ህንጻ ሎሚ ኣመሪቑ። እቲ ሓዱሽ ህንጻ 17 ደብርታት ዘለውዎን ልዕሊ 700 ሚልዮን ብር ብመንግስቲ ወጻኢ ተገይሩሉ ዝተሃነጸን ከም ዝኾነ ተገሊጹ። እቲ ህንጻ መኽዘን መዛግብቲ ከም ምዃኑ መጠን ነዚ ዘበን ብዝምጥን መልክዑ ንቴክኖሎጂ ኣብ ግምት ኣእትዩ ዝተሃነጸ ምዃኑ ተገሊጹ ኣሎ። እቲ ህንጻ ላዕለዎት ሓለፍቲ ስራሕ መንግስቲ፣ ኣንበብቲ፣ መጻሕፍቲ ዘዙሩን ከምኡውን ዕዱማት ኣጋይሽን ኣብ ዝተረኸብሉ ተመሪቑ። መኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። በዓል ዓወት ኲናት ዓድዋ ብድሙቕ ኩነታት ንምኽባር ምድላዋት ምዝዛሞም ቢሮ ቱሪዝም ክልል ትግራይ ኣፍሊጡ። እቲ በዓል ንምኽባር ኮሚቴታት ተጣይሾም እናተሰርሑ ምህላዎም ሓላፊት ርክብ ህዝቢ ቢሮ ቱሪዝም እቲ ክልል ኢትዮጵያ ሕሉፍ ንኢቲቪ ትግርኛ ብስልኪ ገሊጸን። ናዝሬት በሪሁ ተወሳኺ ኣዳልያ ኣላ። መበል 128 ዓመት በዓል ዓወት ኲናት ዓድዋ ኣብ ክልል ትግራይ ብሓፈሻ ብፍላይ ድማ ኣብ ከተማ ዓድዋ ብድሙቕ ኩነታት ንምኽባር ምድላዋት ምዝዛሞም ቢሮ ቱሪዝም እቲ ክልል ኣፍሊጡ። እቲ በዓል ታሪኻዊ ትሕዝትኡ ሓልዩ ናብ ወለዶ ንኽመሓላለፍ ዕላማ ዝገበሩ ምንቅስቓሳት ምስ ምምሕዳር ከተማ ዓድዋ ብምትሕብባር እናተሳለጡ ምዃኖም ሓላፊት ርክብ ህዝቢ ቢሮ ቱሪዝም ክልል ትግራይ ወይዘሮ ኢትዮጵያ ሕሉፍ ንኢቲቪ ትግርኛ ብስልኪ ሓቢረን። ከም ትግራይ ተወሲድና ዳርጋ እዚ 4 ዓመት እዚ ኣይተኸበረን ምባል ይከኣል እዩ። ዝነበረ ጦርነት ምኽንያት ኣይተዘከረን። ልክዕ ከምቶም ካልኦት ስራሕቲ፣ ልክዕ ከምቶም ካልኦት በዓላት ናይ ምብዓልን ናይ ምኽባር ዕድል ኣይረኸብናን፣ ኣይተኸበረን። ብተነፃፃሪ ሎሚ ዓመት ንሳ ረኺብናያ ዘለና ሰላም ኮይና ንሳ ተጠቒምና እቲ በዓል ብዋናነት ታሪካዊ ትሕዝትኡ ሓልዩ ናብ ወለዶ ንምእንታን ክመሓላለፍ ዕላማ ዝገበረ ምንቅስቃስ እናካየድና ኢና። ቢሮ ባህልን ቱሪዝምን ምስ ከተማ ዓድዋ ምምሕዳርን ህዝብን ብምዃን እቲ በዓል ንምኽባር ኣብ ምሽብሻብ ኣለና፣ ዓቕምና ብዝፈቐዶ። እቲ በዓል ንምኽባር ኮሚቴታት ተጣይሾም ዝተፈላለዩ ምንቅስቃሳት ብምግባር እቲ ዝነበረ ታሪኽ ብመልክዕ ኪነት ክቐርብ ከም ዝግበር እተን ሓላፊት ኣብሪሀን። ከተማ ዓድዋ እውን ብዋናነት ምስ ህዝቢ ኮይኑ ብሰፊሑ ሒዝዎ ኣሎ። ንሕና እውን ተመሳሳሊ ከም ቢሮ ዝሓሸ ስራሕ ካብ ንጅምር ዳርጋ ፀኒሕና ኢና። ናይ ምድላው ካብ ንጅምረሉ ዳርጋ ፀኒሑ ኣሎ። ዓብዪ ኮሚቴ ብክልል ብርኪ ነቲ በዓል ዝተጣይሽዎ እዩ። ኣብ ልዕሊ እተን ዓበይቲ፣ ኣብ ትሕቲ እተን ዓብዪ ኮሚቴ ከዓ ኣናእሽተይ ኮሚቴታት ተጣይሸን እየን። ናይ ምልዕዓል፣ ናይ ባህሊ ምርኢት፣ ናይ ኤግዚቢሽን ወዘተ፣ ናይ ስፖርት ብዝብሉ ንኡሳን ኮሚቴታት ተጣይሸን ኣለዋ። ሰባት ተወዲቦም ነቲ ዝነበረ ኩነታት ብኪነት ዘርእይሉ መንገዲ ንምፍጣር ሰባት ወዲብና ኣመዓራሪና ኣለና። ዝተፈላለዩ ስልጠናታት ይወስዱ ኣለዉ። ካብኡ ሓሊፉ እቲ ታሪካዊ ትሕዝትኡ ምርኣይ ጥራሕ ዘይኮነ እቲ በዓል ዘድምቕ ፓነላት ዩኒቨርሲቲ ዩኒቨርሲቲታት ሒዘንኦ ድምቕ ዝበለ ናይ ፓነል ምይይጥ ክህልወና እዩ። ተኣሳሲሩ ኤግዚቢሽን ኣለና። እቲ ዋና ቦታ ናይ ኩናት ቦታ ዑደት ናይ ምክያድ መደብ ኣለና። ስለዚ ዘቢልካ ነቲ በዓል ዝደምቀሉ እቲ ታሪካዊ ትሕዝትኡ ከይጠፍአ ክንዲ ዝተኽኣለ ብዝሞቐ ደረጃ ንምኽባር ኢና ኣዳሊና ዘለና። ወይዘሮ ኢትዮጵያ ወሲኸን ኣብ ቀረባ ድማ ንኣከባብራ እቲ በዓል ዝምልከት ዕላዊ ጋዜጣዊ መግለፂ ከም ዝወሃብን ኩሉ ኢትዮጵያዊ ድማ ኣብቲ በዓል መፂኡ ክሳተፍን ዓዲመን። ኣብ ቀረባ ግዜ እውን እቶም በዓላት እንታይ ዓይነት ምድላው ገይሩ ኣሎ፣ ህዝቢ ዓድዋ እንታይ ይዳልዩ ኣሎ፣ ነቲ ዝመፅእ ጋሻ ከመይ እዩ ዝቕበል፣ ጋሻ ተቐባሊ እዩ ህዝቢ ዓድዋ ከመይ እዩ ዝቕበል ዘሎ፣ እንታይ ዓይነት ምድላዋት ገይሮም ኣለዉ ዝብል እውን ሓፈሻዊ ዝኾነ መግለፅታት ኣከባብራ ናይቲ በዓል ኣመልኪትና መግለፂ ክንህብ ኢና ቀረባ እቲ እዋን ምስ ኣኸለ። ብኣጠቓላሊ ግን እቲ በዓል በዓል ኮይኑ ክሓልፍ ዝመፅእ ዘሎ መንእሰይ ወለዶ እውን ነቲ በዓል ሓብሒብዎ ምእንታን ክኸይድ ናይ ምኽባርን ናይ ምፍላጥን ስራሕ ኢና ክንሰርሕ። በቲ ዓንተቦ ዝገለፅክዎ ዓበይቲ ዝኾኑ ምድላዋት ኢና እናዳለና ዘለና። ዝበዝሑ ምድላዋትና ኣብ ምጥንቃቕ ኢና ንርከብ። ብዝደመቐ ክኽበር እዩ ኢልና ኢና ንሓስብ። ኢትዮጵያ ዝርከብ ኩሉ ኢትዮጵያዊ እዚ ታሪክ እዚ ናይ ኢትዮጵያ ታሪክ ናይ ተጋሩ ታሪክ ጥራሕ ዘይኮነስ ኩሉ ናይ ኣፍሪቃ ታሪክ ስለ ዝኾነ ኩሉ ዝከታተለሉን ኩሉ ዝድግፈሉን ኩሉ ርእይቶታት ዝህበሉን ኣብ ጎንና ዝኾነሉን ዝኸኣለ እውን መፂኡ ዝጉብንየሉ ኣብቲ በዓል ዝራኸበሉ ዝርከበሉ ኩነታት ኢና ኣመቻቺና ዘለና። ንሰላምን ምርግጋእን ዞባ ቀርኒ ኣፍሪቃ ናይ ሓባር ተረባሕነት ምርግጋጽ ከም ዝግባእ መምህራንን ተምሃሮን ዩኒቨርሲቲ ዋቻሞ ገሊጾም። ኢትዮጵያውያን ምውናን በሪ ባሕሪ ጋህዲ ንምግባር ብሓባር ደው ክብሉ ከም ዝግባእ እውን ፕሬዚደንት ዩኒቨርሲቲ ዋቻሞ ዶክተር ኣብታሙ ኣበበ ሓቢሮም። ንጸብጻብ መሓመድ ኣልቃድር ዳሃብ ያሲን። ጎንፅን ስግኣትን ዘይፍለዮ ዞባ ቀርኒ ኣፍሪካ። ኢትዮጵያ የሰላም ወዳድ ሀገር ናት። ኢትዮጵያ ሃገረ ደለይቲ ሰላም እያ። ፈላማይ ሕቶ ህዝቢ ኢትዮጵያ ሕቶ ሰላምን ልምዓትን እዩ። ምስ ጎረባብቲ ሃገራት ኬንያ፣ ጅቡቲ፣ ሶማልያ ብሓባር ምልማዕ ሂብካ ምቕባል እዩ ትልምና። ንኣብነት ኣብዚ ሕዚ እዋን ሶማሌላንድ ካባና ብዙሕ እያ ትርባሕ። ንሕና እውን ወደብ ክንጥቀም እንተለና ንዕኦም ብምጥቃም እዩ። ንቐጻሊ ምስ ኤርትራ እውን ብመገዲ ሰላም ሂብካ ብምቕባል ኢና ክንሰርሕ ንደሊ። ኣብ ዩኒቨርሲቲ ዋቻሞ ተምሃሪት ሕጊ ራብዓይ ዓመት ሌላሞ ሽፈራውን ተምሃራይ ሶፍትዌር ምህንድስና መብራህቱ ደጀኔ መፍትሒ እቲ ዞባ ናይ ሓባር ልምዓት እዩ ይብሉ። መምህር ሕጊ ዲሞክራሲ ጴጥሮስ እውን ኢትዮጵያ ሕጋዊ ተረባሕነት በሪ ባሕሪ ስለ ዘለዋ ምስ ካልኦት በሪ ባሕሪ ዘይብለን ሃገራት ብሓባር ምስራሕ ከም ዝግባእ ሓቢሮም። ኢኮኖሚው ላይ በሪ ባሕሪ ምህላው ኣብ ቁጠባ ልዑል እጃም እዩ ዝህልዎ። ብኣንጻር ካልኦት ጸገማት እውን ኣዝዩ ጠቓሚ እዩ፣ መፍትሒ እውን እዩ። ንሰላም እቲ ከባቢ እውን ልዑል ግደ እዩ ዘለዎ። በአሁኑ ሰዓት መንግስታችን በወንድማማችነት በአንድነት ኣብዚ ሕዚ እዋን መንግስትና ብሕውነት ብሓድነት ሓቢርካ ኣብ ምምዕባል መሰረት ገይሩ ምስ ሶማሊላንድ ዝገበሮ ስምምዕነት ኣብ ኢኮኖሚና ልዑል ጽዕንቶ ኣለዎ። ብኣንጻር ሰላምን ኢኮኖሚን እውን ጽቡቕ እዩ። ተምሃራይ እዚ ዘበን ከም ምዃነይ እውን ኩርዓት ይስማዓኒ። ህጋዊ መብቶቻችንም ስንጠይቅ ሕጋዊ መሰላትና እንትንሓትት ናይ ሓባር ጉዳይና ምሕላው ስለ ዘድልየና፣ ብፍላይ ኣብ ምብራቕ ኣፍሪካ ዘሎ ጉዳይ ጂኦፖለቲክስ ኣዝዩ ጥንቃቐ ስለ ዝሓትት፣ መሰልን ሕጋውነትን ስለ ዘሎ ጥራሕ ምትግባር ስለ ዘይከኣል፣ ብዝተዋደደ መንገዲ ንምኻድ ግን መበገሲ ዝኾኑ ዓለም ለኸ ሕግታት በሪ ባሕሪ ዘይብለን ሃገራት ብሓደ ተዋዲደን ንማሕበረሰብ ዘለዎ ዕድላት ተራእዮም መሰል በሪ ባሕሪ ዘይብለን ሃገራት ኣብ ምሕላው ሽፋን ክህልውን ክረኣዩ ዝግብኦም ሕግታት ተራእዮም ተራ ሃገራት ብሓባር ክሰርሓ ይግባእ። ፕሬዚደንት ዋቻሞ ዩኒቨርሲቲ ዶክተር ሃብታሙ ኣበበ ብወገኖም ኢትዮጵያ ጸጋታታ ንምጥቃም ናይ ሓባር ጻዕርታት ምቕጻል ከም ዘለዋ ተዛሪቦም። ኢትዮጵያ በረጅም ዘመን ታሪኳ ኢትዮጵያ ኣብ ነዊሕ ዘበን ታሪኽ በሪ ባሕሪ ዝነበራ በዓልቲ ኣርባዕተ በሪ ባሕሪ ዝነበረት ምዃና ታሪኽ የረጋግጽ። ሕዚ ዘሎ መንግስቲ ሩባታት ናይ ምልማዕ መሰሉ እንዳረጋገጸ ዘሎ ወለዶ ብምትሕብባር ብታሪኽ ኣጋጣሚ ንዝተሓደገ ጸጋታት ንምምላስን መሰል ንምኽባርን ቆሪጹ ተላዒሉ እዩ። ወናኒት ልዑል ህዝብን ኢኮኖሚን ዝኾነት ኢትዮጵያ መሰል በሪ ባሕሪ ምጥቃም ምርግጋጹ ንሰላም ንምርግጋእን እቲ ዞባ መሰረት ብምዃኑ ብመሰረት ዓለም ለኸ ሕጊ ሃገራት ብልዝብን ምርድዳእን ትልመን ጋህዲ ክገብራ ከም ዝግባእ ይሕበር። ቀዳማይ ሚኒስትር ኣብይ ኣሕመድ ካብ ኩለን ዞባታት ክልል ኦሮሚያ ምስ ዝተውጻጽኡ ኣካላት ኣብ እዋናዊ ጉዳይ ኣድሂቦም ዘትዮም። ንጸብጻብ ጌታቸው ባልቻ ደሃብ ያሲን። ቀዳማይ ሚኒስትር ዶክተር ኣብይ ኣሕመድ ካብ ኩለን ዞባታት ክልል ኦሮሚያ ምስ ዝተውጻጽኡ ተወከልቲ ህዝቢ ብዝገበርዎ ዘተ ጉዳይ ሰላምን ልምዓትን ብተሳተፍቲ እቲ ዘተ ተላዒሎም እዮም። Yoo nagaa hin qabaatin mana keenya seennee bullee rafnee ba'uu hin dandeenyu. ሰላም እንተዘይሃልዩ ድቃስ ክንድቅስ ኣይንኽእልን። ሰላም ዘስእነና እንታይ እዩ ኢልና ክንርኢ ኣለና። እቲ ጸገም ናትና ዶ ይኸውን ኢለ ምሕታት ጀሚረ። ህዝቢ ባዕሉ ዶ ይኸውን ኢለ ምጥርጣር ጀሚረ እየ። ንምንታይ ግና ምስምማዕ ኣብዩና? Itoophiyaa guddittii hogguu barbaanne. ዓባይ ኢትዮጵያ ንደሊ ተኾይንና ኦሮምያን ካልኦት ክልላትን ክነምዕብላ ኣለወን። ምዕባለ ብዘረባ ጥራሕ ኣይኮነን። ክቡር ቀዳማይ ሚኒስተር እንልምኖም ነገር ተሃለወ ኣብ ቀጻሊ ስጉምቶም ንዓና ሒዞም ንምስጓም ሰብ ዕድመ ጸጋ ከም ወለዶም ንመናእሰይ እውን ከም ኣሓቶም ሪኦም ምኻድ እዩ እቲ መፍትሒ። ካብዚ ሓሊፉ ድማ ልዕልና ሕጊ ምኽባር እዩ። Biyya keenya kana kan dinqisiifachiise, addunyaan gara keenya akka inni ilaalu kan taasise. ሓምለዋይ ኣሰር ንሃገርና ዘንኣደ ስራሕ እዩ። ለውጢ ኩነታት ኣየር ንምክልኻል እውን ኢትዮጵያ ኣብነት ኮይና እያ። ነዚ ዘተሓባበሩ ቀዳማይ ሚኒስትር ነመስግን። ካብዚ ብተወሳኺ ግን ኣብ ዝሓለፈ ዓመት ሓረስታይ ዘበናዊ ድኹዒ ብእዋኑ ስለ ዘይረኸበ ተጸጊሙ ነይሩ። ዘበናዊ ድኹዒ ኣብ መንገዲ ይጸንሕ፣ ብእዋኑ ናብ ሓረስታይ ኣይበጽሕን። እዚ ክስተኻኸል ኣለዎ። ቀዳማይ ሚኒስትር ኣብይ ኣሕመድ ካብ ተወከልቲ ህዝቢ ንዝተለዓሉ ሕቶታት ኣብ ዝሃብዎ ምላሽ ሰላም ንምርግጋጽ መንግስቲ ቆራጽ ምዃኑ ብምግላጽ ኣብ በረኻ ንዝተዓጠቑ ሓይልታት ናብ ሰላም ንምምጻእ ሽማግለታት ሃገርን ኣቦታት ሃይማኖትን ልዑል ሓላፍነት ከም ዘለዎም ሓቢሮም። Inni jalqabaa yaanni ani itti kennuu barbaade waa'ee nageenyaati. እቲ ፈላማይ ሓሳብ ክህሉ ዝደሊ ጉዳይ ሰላም እዩ። ኦሮሞ ካብ መንነቱ፣ ባህሉ፣ እምነቱ ተላዒሉ እዩ ነገራት ዝምልከት። ስቕ ኢሉ ልምዓት፣ ሰላም ሃቡኒ ኣይብልን። ብዛዕባ ሰላም እንትዛረብ ባህለይ፣ ስርዓተይ፣ ኣቦታተይ ብዛዕባ ሰላም እንታይ ይብሉ እዩ ዝሓስብ። ሰላም ስለ ዝተመነኻዮ ኣይርከብን። ስራሕ ይደሊ እዩ። ኦሮሞ ብስርዓት ገዳ ብዛዕባ ሰላም እንተልዕል ኣርባዕተ ጉዳያት የልዕል። ቀዳማይ ሰላም ካብ ባዕልኻ ይጅምር ይብል። ካልኣይ ዓርሱ ሓልዩ ምስ ኣሓቱ ጎረባብቱ ሰላም ተዘይሃልዩ ምሉእ ኣይኸውንን። ሳልሳይ ምስ ተፈጥሮ ሰላም ምዃኑ እዩ። ራብዓይ ድማ ምስ ፈጣሪ ሰላም ምዃኑ እዩ። ብዛዕባ ሰላም ብዙሕ ኣልዒልኩም ኢኹም፣ ሓቂ እዩ። ሰላም ኣብ ዘይብሉ ብዛዕባ ልምዓት ምልዓል ኣይከኣልን። ኣብዚ ዘለኹም ኣቦታት ኣብ ዱር ዘለዉ መኺርኩም ናብ ሰላም ኣምጽእዎም። መንግስቲ እውን ብዛዕባ ሰላም ንምዝታይ ድልው እዩ። ኣባ ገዳታት፣ ኣቦታት ሃይማኖት ተዓጢቖም ንዝንቀሳቐሱ ናብ ሰላም ንምምጻእ ልዑል እጃም ኣለኩም። ህዝቢ ዘልዕሎም ሕቶታት ልምዓት ንምምላስ ሰላም ምርግጋጽ ወሳኒ እዩ ዝበሉ ቀዳማይ ሚኒስትር ኣብይ ኣሕመድ በዚ መዳይ ህዝቢ እጃሙ ክዋጻእ ጻውዒት ኣቕሪቦም። Nagaaf misoomni waliin adeemu. ሰላምን ልምዓትን ሓቢሮም ዝኸዱ እዮም። ሓገዝ ህዝብና ተሃልዩ ኦሮምያ ንምልማዕ ኣይኸብድን። ንስኻትኩም ኣቦታት ናብ ዱር ንዝኣትዉ ናብ ሰላም ብምምጻእን ብልሽው ኣሰራርሓ ብምክልኻልን ክትሕግዙ ኣለኩም። ንሰረቕቲ ሌያቡ ክትብሉ ኣለኩም። ንዝሰርሕ ንኢድኩም ንዘጥፍእ ኣጥፊእኻ በሉ። ዝተጀመሩ ፕሮጀክታት ንምዝዛምን ንልምዓትን ንዓና ዝሕግዘና እዩ። ኣብቲ ዘተ ርእሰ ምምሕዳር ክልል ኦሮምያ ሽመልስ ኣብዲሳ ሓዊሱ ዝተፈላለዩ ሓለፍቲ ስራሕ እቲ ክልል እውን ተረኺቦም እዮም። ናብ ዜና ዕዳጋ እንትንሰግር፣ ህንፀት ሓደሽቲ ተርሚናላት ደረቕ ወደብ ሃዋሳን ጅማን ክሳብ መወዳእታ ቀጻሊ ወርሒ መጋቢት ከም ዝጅመር ግልጋሎት ትራንስፖርት ባሕርን ሎጂስቲክስን ኢትዮጵያ ኣፍሊጡ ኣሎ። ንፈላማይ ዙር ህንፀት ክልቲኦም ደረቕ ወደባት 300 ሚልዮን ብር ከም ዝተሰልዐ እውን ኣረዲኡ ኣሎ። ምክትል ዋና ፈጻሚ ስራሕ ግልጋሎት ወደብን ተርሚናልን ትካል ባሕሪ ትራንስፖርትን ሎጂስቲክስን ኢትዮጵያ ምሕረተኣብ ተኽሉ ንትካል ፕረስ ኢትዮጵያ ከም ዝገለጽዎም፣ እቲ ትካል ካብ መስፋሕፍሒ ህንፀታት ብተወሳኺ ህንፀት ሓደሽቲ ተርሚናላት ደረቕ ወደብ እናካየደ ይርከብ ክብል ገሊጹ ኣሎ። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ቀዳማይ ሚኒስትር እስራኤል ኲናት ቃዛ ምስ ተዛዘመ ብዛዕባ ዝፍጸሙ ተግባራት ዕላዊ ገይሩ። ብመሰረት ውጥን ቤንያሚን ኔታንያሁ፣ እስራኤል ንዘይተወሰነ እዋን ጸጥታ ቃዛ ክትቆጻጸር እያ፣ ንእስራኤል ምስ ዝጻብኡ ጉጅለታት ርክብ ዘይብሎም ፍልስጤማውያን ድማ ነቲ ግዝኣት ከመሓድሩ እዮም። ቀንዲ መሓዛ እስራኤል ዝኾነት ኣሜሪካ፣ ድሕሪ ኲናት እቲ ንዌስት ባንክ ዘመሓድር ዘሎ ምምሕዳር ፍልስጤም ንቃዛ ክመርሕ እያ እትደሊ። ኣብቲ ትማሊ ኔታንያሁ ንሚኒስትራቱ ዘቕረቦ ሓጺር ሰነድ ግና ብዛዕባ እዚ ዝተገልጸ ነገር የለን። ቅድም ክብል ነቲ ማሕበረሰብ ዓለም ዝፍለጥ ምምሕዳር ፍልስጤም ኣብ ድሕረ ኲናት ቃዛ ከም ዘየሳትፎ ገሊጹ ነይሩ እዩ። ንሱ ካብ ወተሃደራዊ ምንቅስቓስ ናጻ ዝኾነት ቃዛ እዩ ዝሓልም። ካብ ኣባላት ጸጥታ ወጻኢ ኩሎም ወተሃደራዊ ዓቕምታት ቃዛ እስራኤል ክተወግዶም ምዃና እውን ይገልጽ። ቃዛን ግብጽን ኣብ ዘዋስን ከባቢ ድማ ብልዕልን ትሕትን መሬት ዘይሕጋዊ ዝውውር ኣጽዋር ከይህሉ ቁጽጽር ክገብር እዩ። ኣብ ኩሎም ሃይማኖታውን ትካላት ትምህርትን ካብ ጽንፈኛነት ናይ ምጽራይ መደባት ክወዓውዑ እዮም። ኣብዚ ዓውዲ ልምዲ ዘለወን ሃገራት ከም ዝሳተፋ እውን እቲ ሰነድ የመልክት። እተን ሃገራት በዓል መን ምዃነን ግን ነታንያሁ ኣይጠቐሰን። ብመሰረት ትልሚ እስራኤል ነቲ ምስ ምዕራባዊ ዮርዳኖስ ዝዋሰን ከባቢ እውን ብመሬት ባሕርን ሰማይን ቁጽጽር ክተካይድ እያ። ኔታንያሁ ብዛዕባ ኲናት ቃዛ ምስ ተዛዘመ ዝህሉ ኩነታት ትልሚ ከቕርብ ካብ ውሽጢ ዓድን ማሕበረሰብ ዓለምን ጸቕጢ እናተገብረሉ ጸኒሑ እዩ። ነቲ ዝተደኸመ ተቐባልነቱ ከሐድስን ምስ ዓቃባውያን የማናውያን ሰልፊታት ሓበራዊ መንግስቲ ክቐውም ድሌት ኣለዎ። ወሃቢ ቃል ፕሬዚደንት ምምሕዳር ፍልስጤም ማሕሙድ ኣባስ ውጥን ኔታንያሁ ከፍሽል ምዃኑ ገሊጹ ኣሎ ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቤት ምኽሪ ሚኒስትራት ኣብ መበል 27 ስሩዕ ኣኼብኡ ኣብ ዝተፈላለዩ ዛዕባታት ድሕሪ ምዝታይ ውሳነታት ኣሕሊፉ።